ሶስቱ ድብል ካኒ ክንሪና ማለት እግዚአብሔር ባረክ መጽሐፍ ቅዱስ ትሕስቱ መጽሐፍ ቅዱስን ትሕስቱን ክንሪና ማለት በዛ አጋጣሚ ያው ከምትስበልኩም እዛ መጽሐፍ እዚ አብዲያላ እዛ መጽሐፍ እዚ አብዲያላ በጣሚ በጣሚ ይጣመኩኝ መሰረት ናይ ክርስትናይ መሰረት ናይ ክርስትናይ እዛ መጽሐፍ እዚ ትወልሁም ብዙህ ነገራት አለዋ እግዚአብሔር ባረክ ተባዓተምተን 45 ፔጅ አለዋ ትሪዋደለሁም 45 ፔጅ አለዋ ክትባረኩ ላይ አሁን በረከት ንበረከት ደሆነት መጽሐፍ ያ እግዚአብሔር ባረክ ስለዚህ እዘን ፍልሊ እንደርኢና ማለት ነው ህጂና ከላይ ክፋልና ህናት ማለት ነው ተቀዳማይ ክፋል አመጻጾ ይናድር እክሳ ህጂ መጽሐፍ ቅዱስ አመጻጾ ምስመጸ ማለት ነው ከመገሮም ከምድፈለይዎ ታ ነመጀመሪያ ኦሪጅናል መጽሐፍ አበይ ከምዘላ ቋንቋኡ ኢናሪና ማለት ነው ካለ ኸይሩን ነዚህ እትናይ ቀዳማይ ክፍል ድራናየም እንት አጸብኩም ክትረዱ አብ ቅኝት አልፋ ኦሜጋ ሚዲያ ሚኒስትሪ አትይኹም አብ ዩቲዩብ ክትረክቡ ትኸዱኹም ንትምርቱ ኾነኩም ይው ምናልባት ንምንባብ ዘጸግመኩም ሰባት እና ሰማዕኹሞ አብዚ ተፈላለየ ቦታ አብ ስራሕ ይኹን አብ መንገድ አብ ትኸድሉ ጊዜ ይኹን አብ ነዊሕ ናይ መንገድ ጉዕዞ ይኹን አብዚ ተፈላለየ ቦታ ነዚ ኣነ ዘምፃኽቦ መፅሓፍቲ እስኻትኩም ከዓ ኣብቲ ደመልከትክዎ ኣትኹም ክትውከሱ ተስፋ ይገብር ማለት እዩ እግዚኣብሔር ባረኽ ምናልባት ከዓኒ ሓድሽ ካብቲ ድልእኾ ምሕበር እንድሕር ክመፀኩም ደሊኹም ንኣልፋ ኦሜጋ ሚድያ ሚኒስትሪ ሸር ምግባር ወይ ከዓኒ ኣፕላይ ምግባር የድሊ ማለት እዩ እግዚኣብሔር ባረኽ ነዚ ካልእ መዓልቲ ኣቲና ጌርና ብዛዕባ ናይ ኣልፋ ኦሜጋ ሚድያ ሚኒስትሪ ክንዛረብ ኢና ማለት እዩ ሕጂ ካልኣይ ክፋል ሕጂ 30 ደቂቃ ጌርና ኣለና እቲ ካልኣይ ክፋል ከዓኒ መፅሓፍ ቅዱስ ኣገባብን ኣፀናንዑን ክርኢና ሕጂ መፂኹም ምሳይ ትካፈሉ ደለኹም ይሕዋት እግዚኣብሔር ይባርኩም ቋዕ ናብ ኣልፋ ኦሜጋ ሚድያ ሚኒስትሪ ብሰላም መፃኹም ሕጂ እዛ ብሓውና ቀሺ ብርሃነ ካሳይ ዝተፃሓፈት ናይ ካልኣይ ክፋል ናይ መፅሓፍ ቅዱስ ኣገባብኡን ኣፀናንዕን ኢና ክርኢ ማለት እዩ ምሳይ ኮይንኩም ፈለዎ ትገብሩን ስለ ዘለኹም ጌታ እግዚኣብሔር ኣምላኽ ይባርኩም ተባርኹ መፅሓፍ ቅዱስ ትሕስቱ ኣገባብ ኣፀናንዑን ክንርኢና ማለት እዩ ሕጂ መጽሐፍ ቅዱስ መሰረት መጽናዓት መጽሐፍ ቅዱስ ክርኢና ማለት እዩ ወረታ መጽሐፍ ቅዱስ መጽሐፍ ቅዱስ ትሕስቱ ክርኢና እግዚአብሔር ባረኽ ያቅለታ መጽሐፍ ቅዱስ ትሕስቱ መጽሐፍ ቅዱስ ኣብ ኩሉ ኣብሊን ሓድሽ ኪዳንን ይኽፈል ሽህን 189 ምዕራፋት ካ ኣለዎ ማለት እዩ ምናልባት ኣብ ኣይ ዶንት ኖው ኣባውት ዘ ኢንግሊሽ ኤንድ ዘ አናዳ ትርጉም ላይ ከመይ ገይሩ ከምዘሎ ኣይርዳኣነን እዩ ግን ኣብቲ ናይ ትግርኛ ሓውና ዲስካቨር ክገብር ከሎ ብሽሕን 189 ምዕራፋት ካ ኣለዎ ይብለና እዚኣ ከዓኒ ሓንቲ ፈተናይ ንዓኻትኩም ኣብ ደለኹም ቦታ ኮይንኩም ፈሎ ክትገብሮ ወይ ከዓኒ ክትርእዎ የበረታትዕ ማለት እዩ 929 ምዕራፋት ኣብ ብሉይ ኪዳን ይርከባ 260 ምዕራፋት ከዓኒ ኣብ ሓድሽ ኪዳን ይርከባ ማለት እዩ ዝነዊሕ ምዕራፍ መፅሓፍ ቅዱስ ዝሓፀረ ምዕራፍ መፅሓፍ ቅዱስ ኣሎ ማእከል ምዕራፍ ናይ መፅሓፍ ቅዱስ ኣሎ እታ ዝነውሐት ጥቕስ መፅሓፍ ቅዱስ ኣላ ዝሓፀረ ጥቕስ መፅሓፍ ቅዱስ ሓድሽ ኪዳን ኣላ ወርቃዊ ጥቕስ መፅሓፍ ቅዱስ ኣላ እምበኣር እቲ ዝነውሐ ምዕራፍ መፅሓፍ ቅዱስ ኣብ መዝሙር ዳዊት 119 ኢና ንረኽቦ እታ ዝሓፀረት ምዕራፍ መፅሓፍ ቅዱስ ከዓኒ ኣብ መዝሙር ዳዊት 117 ንረኽቦ ማእከል ምዕራፍ ናይ መፅሓፍ ቅዱስ ከዓኒ መዝሙር ዳዊት 117 ኢልዎ ኣሎ እታ ዝነውሐት ጥቕስ መፅሓፍ ቅዱስ ኣብ ኣስተር ምዕራፍ 8 ካብ ቁፅሪ 9 እታ ዝሓፀረ ጥቕሲ መፅሓፍ ቅዱስ ከዓኒ ሓድሽ ኪዳን ዮሃንስ ምዕራፍ 11 ካብ ቁፅሪ 35 ኢልዎ ኣሎ ወርቃዊ ጥቕሲ መፅሓፍ ቅዱስ ከዓኒ ዮሃንስ ምዕራፍ 3 ካብ ቁፅሪ 16 ዝበልክዎ ዮሃንስ መፅሓፉ ክፅሕፈልና ከሎ ንብዙሓት ወንጌላውያን ንብዙሓት ሚሽነሪ ንብዙሓት ኣገልገልቲ ናይ ቤት ኣምላኽ ህያብ ገይሩ ድሃበልና
كابتن كاب معرف حدك ساب معرف إسران حدا كانت سنع خلنا إلى بيتنا يمحرنيا بروغرام دجمر كويو إذا أنا حاونا كأشي برهانة أبزاء قد أمزي بقيرو يرغا قصان لنو يوهانس معرف سلسة بطرات سلسة بشتة نعم يصحف قبسنا Golden Verse كوينو كمزاء أمتو بزاء قد أمزي يري الله قويتاي بارح دس دبل نعم يصحف قدس مصنعتينا نقبر دلنا مالتيو ملو قد ما يترغو مصحف قدس تبرينيا بشهم كلتا ميتن أربعة قصة اللو مالتيو ملو قد ما يترغو مصحف قدس تبرينيا كفلتات مصحف قدس بترنا فخر خلنا مصحف موسي حموشتين مصحفت زانتها عسر تخلتين مصحفت قنها حموشتين مصحفت تنبيت نبلنكا عسر شعاتين مصحفت ونجل نبلنكا أربعتين قبر هوارات نبلوخا حديو مد اختتات باولو سينا لعمتنين The Letter of Paul نبلوخا إسران حدنين ويكا ناي باولو سترح دينونا مل اختي يوهانسونا لنا كالونا لنا مالي توسخين جنرالي إسران حدن مد اختتاتين رأي يوهانس حدي بتقل الله زي سلاسان شدوشتن مصحفتي منفس أملاخ دنفسو نجزع بير أملاخ قال مسانا درخبو من قدي يخوانا اللوان مالج زابير بارا سلاسان شعبت مصحفت بلي قدان اللوانا مصحفت أوريت موسي إكوال حموشت إلو عميطولو زفترات زد ساعات زلوابين زهلكو زداغم تغيرين تصحيفين الله قرأي مصحف زانتا عسر تخلتين مصحف ياسو مصحف مسافنتي مصحف روت قدام مصحف ساميل قرأي مصحف ساميل قدام مصحف نقس قرأي مصحف نقس قدام مصحف زينا موال قرأي مصحف زينا موال مصحف إزرا مصحف نميا مصحف أستير أبسلست درجة مصحف قني إلو حموشتم غيلوانا لو إذن مصحف قني تبايلين دلوها مصحف إيوب مصحف داويت مصحف مسالي مصحف مخببين مصحف مهالي مهالي أبرابع أي درجة مصحف تنبي تبايلين دلوها أسر شعاتين أربعة حدا إنا بخل تخفينا لنا أربعة حدا قدام يكفر أبيت نبيات مدلون The minor The big مالت أبدرجة عميت ونطن عبيتي نبيات نبلون حموشتا تنبيتا إساياس تنبيتا إرمياس دوغو عرمياس تنبيتا هزكيل تنبيتا دانئيل إنا نطن نعشتو إنا يدمنها خوسي يوئل أموتس أبديا يوناس ميكياس ناهوم مباكوم سأفونياس حقي زكارياس ملكياس بربعتا كالعي درجة نعشتو نبيات تبهيلون بأسرت تعال تمعينو مالو توم عبيت نبيات نبلوم كعا حموشت يوم مالتو زابير بارا إسران شعات مصحف كدش حدش كدان اللوانا قداميتي أربعة ونجلانوا تنسلستة تمساسلا سينوبتيك ونجل نبلانين ماتيوس ماركوس لوكاس كوانا خلوا تي كاباتن فلي ببلغا يوهانسيو أربعة ونجل تبعيلا يسوعا مالتو زابير بارا قال أي قبر هوارات لنا قبر هوارات حديو ناي بكريستوس عفتر أرجعت ناي كريستوس مسكدة هوارات انت عينت مد أختي انت عينت ميشن كم زقبرو إنا نر إمارتي قبر هوارات بتعلى الله بزعمنا بيت كريستيان يتزار مسرتات بيت كريستيان نجمع مرا فوسي مقلات نعمل فس كدوس أكشن كله أبزين مريو مالتي زابير بارا أبسال ساي درجة أبزي ناي حدش كدان كرر خلنا مل اختتات نقولون إسران حدنين قداماي مصحف الروميو كالاي قداماي كورنتوس كالاي كورنتوس سال ساي غلاتيا إفسون فيليبي كولوسي قداماي تسلونكي كالاي تسلونكي قداماي تيموتيوس كالاي تيموتيوس يلو فلينا اللو مالي كالاي تيتوس فليمون إبراوان قدامي بيتروس كالاي بيتروس قدامي يوهانس كالاي يوهانس سالسا يوهانس يهودا يلو بسران حدا من اختتات جيرو اقميت قلنا لو مالتيو اتنا نمود اتا رأي يوهانس يناد بلو زي برابعي اقميت قل لو مالتيو كندي نواء ساعات مصحف قدس بلو كدان حدش معرفين اندرلنا حدش عرستين اندرلنا زوم موالات زيوم عبقمتات زي زي تاقعون
ገሊኦም ዘይተረጋገጹም እዮም እንተሆነ ምስተአሳሲሩ ዝኸይድ ዛንታታት ዕግብ ምላሽ ክቡ ይከአል ይልካ ይጽብጽቡ ማለት እዩ ቀንድ መዋዕላት መጽሐፍ ቅዱስ ብሉይ ኪዳን ኢሎም አቀሚጦሎ ማለት እዩ እዚ አዳም አርባዕተ ሽሕን ቅድሚ ለተ ክርስቶስ ማይ ኣይሂ እቲ ግምት ኢና ንርኢ ዘለና ብዞ ማለት እዩ ነቲ ናይ መፅሓፍ ቅዱስ ሓፈሻዊ ፍልጠት ክህልወና ግምታዊ ድኾነ መዋእሰኣት እዩ ኣቐሚጡልና ዘሎ ማለት እዩ ዝነኣኸትኩም ክገድፈየ ክተንብብዎ ወይ ከዓኒ ፅቡቅ ጌርኩም ክትርድእዎ ትኽእል ይኹም ማለት እዩ ማይ ኣይሂ 2400 ቅድሚ ለተ ክርስቶስ ኣቐሚጡሎ ኣብርሃም 2000 ቅድሚ ለተ ክርስቶስ ያዕቆብ 1900 ቅድሚ ለተ ክርስቶስ ገይሩ ኣቐሚጡሎ ማለት እዩ እግዚኣብሔር ይባረኽ ዮሴፍ ኣብርሃም ያዕቆብ ዮሴፍ ሙሴ ዘመን መሳፍንቲ ዘመን ዳዊት ምምቃል መንግስቲ እስራኤል ምርኮ ገሊላ ምርኮ እስራኤል ሰዓረ ይሁዳ ባቢሎን ንወት ኢየሩሳሌም እዚ ኣድላይቲያ ንወት ኢየሩሳሌም መፅሓፍ ቅዱስና በዚ ናይ ኢየሩሳሌም ታሪክ ብናይ ይሁዳ ባቢሎን እስራኤል ተኣከበ ስለዝኾነ እዚ መዋእሰኣት ግምት ክትፈልጥዎ ኣገዳሲ ኮይኑ ስለዝረከብኮ ክትፈልጥዎ ኣለኩም ዕንወት ኢየሩሳሌም ኣፍቲ ብፍላይ እዚ ወንጌላትና ተፃሕፈልና ንምርዳእ ኣፀቢቕና ክነንብቦ ከለና እቲ ፍልሊ ምፍራስ ኢየሩሳሌም ቅድሚ ኢየሩሳሌም ዝተጀመረሉን ዝፈረሰሉን ኣፀቢቕና ክንርኢ ክንርድኦ ኣገዳሲ እዩ ንኣብነት ኣርባዕተ ወንጌላት ክፀሓፈና ከልዋ እተን ሰለስተ ወንጌላት ቅድሚ ናይ ኢየሩሳሌም ምፍራስ እየን ተፃሒፈን እታ ራብዒቲ ናይ ወንጌል ዮሃንስ ግና ዮሃንስ ኣፀቢቑ ኣብቲ ፅሑፉ ኢየሩሳሌም ከም ዝፈረሰ ሓደሓደ ምልክትታት ይገብረና ከም ዝነበረ ንርዳእ ማለት እዩ ካብ ምርኮ ምምላስ ዳግመም እዚዳ ምርኮ ንብሎ ዘለና እዚ ዲያስፖራ ተባሂሉ ዘሎ ናይ እስራኤላውያን ቀንዲ ናይ ምብትታን ታሪክ ዝነግረና ማለት እዩ ዳግመ ምህናፅ ቤተ መቅደስ ምምላስ እዝራ ምህናፅ መንደቅ ብነህምያ መባዕለ ምምላስ ካብ ምርኮ ኢሎም መዝጊቦም ዘለዉ ታሪካት እዩ እዚ ግምት እዚ ፅቡቅ ግምት እዩ ማለት እዩ እምበኣር ራብዓይ መፅሓፍ ቅዱስ ቅዲ ኣብ ፀሓፉኡ ክርኢና ማለት እዩ መፅሓፍ ቅዱስ ቅዲ ኣፀሓፉኡ ክርኢና እግዚኣብሔር ይባረኽ መፅሓፍ ቅዱስ ብድርኺት መንፈስ ቅዱስ ፓራክሊቶስ ብዝተፈላለዩ ሰባት ኣብ ዝተፈላለየ እዋን ብዝተፈላለየ ቅዲ ኣፀሓሓፋን እተፀሓፈ እተፈላለየ ትሕዝትኦም ዘለዎ ብኣጠቃላሊ ግና ብዛዕባ ኣመፃፅ ወዲ ሰብን መፈፀምቲኦም ዝሕብር ቅዱስ ዝኾነ ዝተፈለየ ፅሑፍ እዩ ኣብ መፅሓፍቲ ሙሴ ሕጊ ንርኢ ማለት እዩ ኣብ መፅሓፍቲ ነገስታት ከዓ ዛንታ ንርኢ ኣብ መፅሓፍቲ መዝሙር ዳዊት ግጥሚ ድርሰት ንርኢ ኣብ መፅሓፍቲ እዮብ ምሳሌን ፍልስፍና ንርኢ ማለት እዩ እተን ዋሕደ ኣብ 17 መፅሓፍቲ ከዓኒ ትንቢት ንርኢ ብጠቕላላ እተን ሓሙሽተ ዓበይቲ እተን 12 ኣሽቱ ማለት እዩ ኣብ መልእኽትታት ከዓኒ ትምህርቲ እምነትን ሃመንን ወይ ከዓ ዶግማ ንብሎ ንርኢ ማለት እዩ እግዚኣብሔር ይባረኽ ስለዚ መፅሓፍ ቅዱስ ብዝተፈላለዩ ካብ 4 ዘይውሕዱ ሰባት ብመንፈስ እግዚኣብሔር ተመሪዖም ዝፀሓፉና እዩ ነዚ ከዓኒ ኣብ ካልኣይ ጢሞቴዎስ ምዕራፍ ኣብ ካልኣይ ጢሞቴዎስ ኣብ ካልኣይ ጢሞቴዎስ ምዕራፍ 3:16 ደሎ ክፍሊ ክነንብብ ኢና እግዚኣብሔር ይባረኽ ንስኻ ግና ካብ 4 ክጅምሮ እየ ንስኻ ግና ካብ እንመን ከም እተማሃርካ ፈሊጥካ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻን ዝኽእላ ቅዱሳት ፅሑፋት ፈሊጥካ በቲ እተማሃርካዮ እተረዳእኻዮን ፅና እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈፂሙ ተዳልዩ ፍፁም ምእንቲ ክኸውን ሲ መንፈስ ኣምላኽ ዝነፈሶ ዘበለ ፅሑፍን ትምህርትን ንተግሳፅ ንምቕናዕ ንፅድቂ ዝኸውን ምእዳብ ይጠቅም ኢሉ ኣቐሚጡና ኣሎ ማለት እዩ ኣብ ካልኣይ ጴጥሮስ
እንደህሪና ሃኒ አብካላይ ጴጥሮስ አብካላይ ጴጥሮስ ከብሐደ ቁጽሪ ኢስራን ሐደን እንደህሪና ትንቢት ሲ ቅዱሳት ሰባት ዮም በመንፈስ ቅዱስ ተመሪሖም ካብ አምላኽ እተዛረቦ እንበርከቶ ብፍቓድ ሰብ አይኮነን ንብለና For this word did not ever come through the influence of men, but the prophet had them from God, being moved by the Holy Spirit. Moved in the English, تَغْفَافِئُمْ إِسَّاتُمْ أَيْكُنُنْ فَقَدَنْيَاتَتْ كُوِنُمْ مَنْ فَسْ أَمْلَاخِ أَبْعَاتُمْ عَدِيرُمْ نَزُمْ سَبْعَ تِزِيُمْ كَتْصُحُفُ دِقَبْرَمْ دَلُّوْمْ عَلَتِيُمْ زِيْتِ قَلْيَوْمْ ገሊዮም ገፈፍታ አሳዮም ገሊዮም ካቤት መንግስቲ ገሊዮም ካብ ነቢያትዮም ገሊዮም ተገብትዮም ገሊዮም ፈሪሳውያንም እግዚአብሔር ባራ ገሊዮም ካኒ ሐካይምዮም ገሊዮም አብ ኢየሩሳሌም ዝተማኸሩዮም ዝተማኸሩዮም ያቀረታ ገሊዮም አብ ግብጽ ዝተማኸሩዮም ገሊዮም ካኒ ካብ ባቢሎን ሰልጤኖም ድመጽዮም እግዚአብሔር ባራ ስለዚ አብ መንጎ ጋሶት ሰበክቲ ምሩሃት አህሉ ፍርልቲ ወሃብቲ ህጊ አከብቲ ግብሪ ዝተፈላለዩ ደረጃ ክፍልታት ዘለዎም ሰባት ንመጽሓፍ ዝተሳተፍዎ መጽሓፍ ቅዱስ እዩ ማለት እዩ እግዚአብሔር ባራ ከምዚ ምስ መጽሓፍ ቅዱስና ስነ ጽሑፍ ግጥሚ ኣብ መጽሓፍ ቅዱስ እዚ ስነ ጽሑፍ ግጥሚ ቀንዲ ቅርፂ መጽሓፍ ቅዱስ እዮም ንኣብነት መዝሙር ዳዊት እንድሕርኢና ስነ ጽሑፍ ግጥሚ እዩ ደጓዕ ዕድመስ ናይ ስነ ጽሑፍ ግጥሚ ካራክተር ኣለዎ መሃለየ መሃለየ መጽሐፍ ትግጥሚ እዮም መጽሐፍ ትግጥሚ አብዚ ከይተወሰኑ አብ ካሎ ጽሑፋት መጽሐፍ ትቅዱስ ብዝርግሐ ይርከቡ ማለት እዩ ብፍላይ እኳ ኣብ መጽሐፍ ጥበብን መጽሐፍ ነቢያትን ኣብ መጽሐፍ ዛንታውን ተዘርጊሖም ንረኽቦም ኢና ማለት እዩ ዓይነት ስነ ጽሑፋት ግጥሚ ኣብ ብሉይ ኪዳን ኣብ ቋንቋ ዕብራይስጢ ሕብርዩ ዝተፈላለዩ ቃላት ንዝተፈላለዩ ዓይነት ግጥሚ ኣብ ብሉይ ኪዳን ንዘለዉ የመልክቱ ማለት እዩ እግዚአብሔር ባራ ሽር ንብሎ ግጥሚ ኮይኑ ብሙዚቃ ይስነ ማለት እዩ ቃል በዓሉ ከዓ መዝሙር ማለት እዩ መዝሙር ዝብል ቃል ብዕብራይስጢ ብትግርኛ መዝሙር ወይ ድማ ናይ ኣምልኮ ቅኔ ተባሂሉ ይፅዋዕ ማለት እዩ ቂና እትብል ቃል ድማ ኣብ ግዜ ቀብሪ ከም ቁዝማ ዝጥቀሙላ ነበረት ተባሂል ማለት ኣብ ውዳሴ ማለት እዩ ማሻል ዝብል ግጥማዊ ቃል ካብ ምሳሌ ከዓ ዝተወሰደት እያ ማለት እዩ እዚኣ ፍሉይ ተሪኦ ኣብ መዝሙር ዳዊት መዝሙር 119 ነመልክት ማለት እዩ ፍሉይ ተሪኦ ኣብ መዝሙር ዳዊት መዝሙር 119 ነመልክት እዛ መዝሙር እዚኣ ኣብ 22 ክፍልታት ካብ ቁፅሪ ፊደላት ዕብራይስጢ ተመቂላ ነፍሶ ክፍ ክፍሊ ብፊደል ዕብራይስጢ ቅደም ተከተል ዝተሰነየት ክፍሊ እያ እዛ 119 ምዕራፍ ንሪያ ማለት እዩ ኣብ መዝሙር ዳዊት ስለዚ እዛ በዚ ቅደም ተኸተል ተሰኒያ ንነፍስ ወከፍ ምቃል 8 ጥቕሲ ጥራይ ሓቒፋ ንነፍስ ወከፍ ጥቕሲ ከዓ በቲ መሰነይታ ዝተዋበት ፊደል ትጅም ማለት እዩ ንኣብነት ኣላፍ ዝብል ኣርእስቲ ትጅምር ጥቕሲ ምቃል ነፍስ ወከፍ ከዓ ኣብቲ ኣላፍ ትጅምር ማለት እዩ እዚ ግና ብምልኣቱ ኣብ መዝሙር ዳዊት ኣብ ዕብራይስጢ ደኣ እምበር ካብ ካልኦት ቋንቋታት ብከምዚ ስነ ፅሑፍ ግጥሚ ኣይቀረበን ማለት እዩ ስለዚ እዚኣ ከምዚኣ ኬርና ክንርዳኣ ንኽእል ማለት እዩ እግዚኣብሔር ይባራኽ ጎይታ ይባርኮ ሓውና ብርሃነ ቀሺ ብርሃነ ካሕሳይ ስነ ፅሑፍ ትንቢት ክንብል ከለና ብሉይ ኪዳን ብዝበዝሐ ትሕዝቱ ስነ ፅሑፍ ትንቢት እዩ ከም ኣብ ባህላ ኣይሁድ ቀዳሞት ነቢያት ንእያሱ መሳፍንቲ ቀዳማይ ካልኣይ ሳሙኤል ቀዳማይ ካልኣይ ነገስት ክፅዋዕ ከሎ እቶም ዳሃሮት ነቢያት ተባሂሎም ዝፅዋዕ ከዓኒ ኢሳያስ ኤርምያስ ህዝቅኤል እቶም 12 ንኣሽቱ ነቢያት እዮም ቀዳሞት ነቢያት ዝብሎም እቶም ፅሑፋት ብዓይኒ ኣመላኻኸታ ነቢያት ወይ ድማ ብሞኣባውያን ነቢያት ስለ ዝተፃሓፉ እዮም ትውስቶ መልእኽቲ ትንቢት ከዓ ኣብ 4 ይምቀል ማለት እዩ መልእኽቲ እምነት መልእኽቲ ምእዛዝ መልእኽቲ ተስፋ መልእኽቲ ጎይትነት ኣምላኽ ነቢያት ንመልእኽቶም ብ4 መልክዕ ገይሮም ኣቐሚጦም ሎ 4 ፎርም ኣለና ማለት እዩ 4 ቅርፂ ዝሓዘ መልእኽቲ ኣለና ነቢያት መልእኽቶም ሞቲቬት ዝገብር ጥራሕ መልእኽቲ ይኮኖን ንነበሮም ንሰባት የላዕሉ ጥራሕ ኣይኮኖን ነይሮም
ንእምነት የልዕሉ ኔሮም ምእዛዝ ኔርዎ ተስፋ ኔርዎ ጎይትነት አምላክ ኔርዎ ናይ አምላክ ባህሪ ናይ አምላክ ስልጣንን የንጸባረቁ ነበሩ ማለት እዩ። ስለዚ ተዓዳማይ መልእኽቲ እምነትያ፣ ካልኣይ መልእኽቲ ምእዛዝያ፣ ሳልሳይ መልእኽቲ ተስፋያ፣ ራብዓይ ከዓ መልእኽቲ ጎይትነት ኣምላኽ እያ እግዚኣብሔር ይበሃል። ኣብ ብሉይ ኪዳን ከም ስነ ፅሑፍ ዛንታ ማለት እዩ። ኣብ ብሉይ ኪዳን ስነ ፅሑፍ ዛንታ ንርኢ። እዚ ከዓኒ ኣብ ብሉይ ኪዳን ታሪክ ብመለኮታዊ መደብ ኣሰራርዓ ካብ ሓደ ናብ ሓደ ተወራረሰ ብመሪሕነት መደብ ኣምላኽ ብመስመር እናተኣሳሰሩ ዕቤቶም ክነመልክቶ ይከኣል ማለት እዩ። ኣምላኽ ታሪክ እናማዕበለ ክመፅእ ከሎ ምልዓት ምድሃን እናዋዕቀቦ ከም ዝመፀ ክንምልከት ይከኣል ማለት እዩ። ስነ ፅሑፍ ግጥሚ ኣብ ሓድሽ ኪዳን እንታይ እዩ? እስኪ ንርኢ። ስነ ፅሑፍ ግጥሚ ኣብ ሓድሽ ኪዳን እንታይ እዩ? ኣብዚ ናይ ስነ ፅሑፍ ግጥሚ ሓድሽ ኪዳን ኹ ኣብ ሓድሽ ኪዳን ሙሉእ ብምሉእ ብመልክዕ ግጥሚ ዝቐረበ ስነ ፅሑፍ የልቦን። ግና ግጥሚ ስነ ፅሑፍ ዝሰምዑ ፅሑፋት ኣየተሳስዑን እዮም። ካብ ብሉይ ኪዳን ብቐጥታ ዝተጠቐሱ ግጥማዊ ፅሑፋት ግን ልዕሊ 200 ዝኣኽሉ ኣለዉ ማለት እዩ። እግዚኣብሔር ይባራ። ንኣብነት ሉቃስ ኣብ ሉቃስ ምዕራፍ 1 ካብ 14 17 እስከ ንርአ። ሉቃስ ምዕራፍ 1 ሉቃስ ምዕራፍ 1 ካብ 14 17 ንሱ ሓጎስን ተድላን ክኾነልካ እዩ፣ ብልደቱ ከዓ ብዙሓት ክሕጎስ እዮም። ኣብ ቅድሚ እግዚኣብሔር ዓብዪ ክኸውን እሞ ወይንን ዘሰክርን መስተንከቶ ኣይክሰቲን ግና ኣብ ክርስቲ ድኡ ከሎ መንፈስ ቅዱስ ክመልኦ ኢሉ ኣብዚ ኣቕሚጥና ኣሎ። ንሱ ምቁዕ ህዝቢ እግዚኣብሔር ከዳሉ ልቢ ኣቦታት ናብ ውሉድ ንዘይእዙዛት ድማ ናብ ጥበብ ፃድቃን ክመልስ መንፈስ ኤልያስን ባህሉን ቀቀዲሙ ክኸይድ ኢሉ ኣቐሚጥዎሎ ማለት እዩ። እዚ ሕጂ ኣብቲ ስነ ፅሑፍ ግጥማዊ ፅሑፍ ብሉይ ኪዳን እዚ ተወስደ እዩ ማለት እዩ። ኣብ ሉቃስ ከወፃና 32 33 35 እንድሕር ኣንቢብና ነዚ ንርዳእ ኣብ 46 55 ፍቕደ ቁፅሪ እውን ኣለና ኣብ 68 ኣብ 79 ወዘተ እንዳበለ ብዙሓት ፅሑፋት ናይ ጳውሎስ እውን ብዝተሰባበረ መልክዖ ዝቐረቡ ኣለዉ ማለት እዩ። ንኣብነት ግብሪ ሃዋርያት ምዕራፍ 7 ቁፅሪ 22-31 እንድሕር ርኢና ነዚ የመልክተና ማለት እዩ። ኣብ ቀዳማይ ጢሞቴዎስ እንድሕር ርኢና ኣብ ቀዳማይ ጢሞቴዎስ ምዕራፍ 3 16 ንንበብናዮ ማለት እዩ። ግና ከኢየሱስ ክርስቶስ ነቶም ናብ ዘለዓለም ሂወት ክበፅሑ ኢሎም ብኡ ዝኣምኑ ንርኣያ ኩሉ ብትዕግዝ ተቐኑ ኣባይ ምእንቲ ክርእሲ በዚ ምክንያት እዚኣ ኣነ ምሕረት ዘረኸብኩ ይብል ማለት እዩ። ድሕር ደይተካ ኣወል ኮንፍርምት እምበር ናይ ሎም ዓንቲ ፕሮግራምና እንዳወዳኣና ኢና 5 ደቂቅ ትፅበዩን ኢኹም። ሓድሽ ኪዳን ከም ስነ ፅሑፍ ስነ መለኮት ዶግማን ሃሜንን ዝባህርኦም መብዛሕቶም ፅሑፋት ሓድሽ ኪዳን ከምዚ ገይሮም የርእዩና ኣለዉ ማለት እዩ። ስለዚ ዶግማን ሄማንን ዝባህርኦም መብዛሕቶም ፅሑፋት ሓድሽ ኪዳን ንስሩዕ ምህሮ እምነት ክርስትና ዓደምቲ እዮም። ትንቢታዊ ስነ ፅሑፍ ሓድሽ ኪዳን ካብቲ ስነ ፅሑፍ ብሉይ ኪዳን ዝተታሒዙ ምስቲ ክርስቶስ ዘብርሆ ንመፃኢ ክኸውን ዘለዎ ዝተነበዮ መንፈስ ቅዱስ ብባሮቱ ገይሩ ፍፃሜ ናይዚ ታሪክ እዚ ኣብ መወዳእታ ከም ዝኸውን ደምዲሙ ኣሎ ማለት እዩ። እግዚኣብሔር ይባራ። እምበኣር ምስጢር ዕቤት መፅሓፍ ቅዱስ መደብ ኣምላኽ ንሰብ ካብ መሰረት ብምግባር ናይ ዝሓለፈን ናይ ዘሎን ነቲ ዝመፅእ ብሕሉል ቅዲ ስነ ፅሑፍ እዚ ከም ብሶላ መምርሒ ሂወት እዩ ማለት እዩ። እግዚኣብሔር ይባራ። ክብሪ ንኣምላኽ ይኹን። ብኸምኡ ኢና ከዓ ንሕና ኣልፋን ኦሜጋን ኢና እዚ ፕሮግራም እዚ ዝሰመናዮ ጀማርን መወዳእታ ደይብሉን ኩሉ ካብ ኩሉን ዝኾነ ማለት እዩ። ስለዚ መቕረት መፅሓፍ ቅዱስ ገለ ሕቡባት ሰባት ብዛዕባ መቕረት መፅሓፍ ቅዱስ ከምዚ ክብሉ ገሊፆሞ እቲ ዝበለፀ ህያብ ኣምላኽ ንወዲ ሰብ መፅሓፍ ቅዱስ እዩ ምዃኑ ኣእምን ኢሉ ኣብርሃም ሊንከን እቲ ናይ ቀዳማይ ናይ ፕሬዚደንት ናይ ኣሜሪካ ከምዚ ተዛረበ ኣብዚ ኣጋጣሚ እዚ ኣቐሚጥና ኣሎ። ኣብ ግዜ 95 ዓበይቲ ናይ ዓለም ሰባት እፈልጥ ካብዞም 87 ከዓ ሰዓብቲ መፅሓፍ ቅዱስ እዮም ነይሮም።
እዝኻ ዳብሊን ኢ ግላድስቶን ዝተዛረበዩ ብዘይ ኣምላኽ መጽሓፍ ቅዱስን ዓለምን ብቕንዕናን ክገዝእ ዘይከኣል ኢሉ ጆርጅ ዋሽንግተን ሕጁ ደጊሙ ይዛረበና ኣሎ ማለት ናይ ኣሜሪካን ፕሬዚደንት እዩ። ኣብርሃም ሊንከን ግና መጀመርያ ዩ ቀሌታ እዚ ጆርጅ ዋሽንግተን እዩ ናይ ኣሜሪካ ናይ ቀዳማይ ፕሬዚደንት። ኣብርሃም ሊንከን ከዓ ካብቶም ፍሉጣት መርሒ ስሉጥ ሓያል ናይ ኣሜሪካ ፕሬዚደንት ከም ዝነበረ ንፈልጥ። መፅሓፍ ቅዱስ መፅሓፍ ጥራይ ዘይኮነስ ንዝፃረራ ኩሉ እትስዕረሉ ሓይሊ ዘለዋ ህያው ፍጥረት እያ። እዚ ናፖሊዮን ናይ ፈረንሳይ ወታደር ናይ ጀግና ዝተዛረበ እዩ። መፅሓፍ ቅዱስ ሰፊሕ ምልሕቕ ናይ ናፅነት እዩ ኢሉ ከዓ ኣብዚ ዩስጂ ኢሉ ብኣብሪቤሽን ኣቕሚት ወሎትሽም መፅሓፍ ቅዱስ ንምእቲ ግዜ ኣንቢበያ ኣለኹ ኩሉ ግዜ ግና ምስ ሓድሽ ምግላፅ ኢሉ ጆርጅ ሙለር ተዛሪቡ ኣሎ ማለት እዩ። ሚስጢር ሕጉስ ጠቃሚ ኣገልግሎት ንቓሉ ምፍቃር ምዃኑን ኣምን። ኣብ ዓመተ ኣርባዕተ ግዜ ንመፅሓፍ ቅዱስ ብመንፈስ ፀሎት ምንባብ ከም ፅቡቅ ልምዲ ኮይኑ ኣብ ልበይ መዓሉ ኣብኡ ዝረኸብኮ ከዓ ክተግብሮ እዩ። ን69 ዓመታት ሕጉስ ሰብኣይ ሕጉስ ኮይነ እየ ዘሕልፎ ዘለኹ ኢሉ ጆርጅ ሙለ ኣብዚ ይዛረበና ኣሎ ማለት እዩ። እምበኣር ክቡራት ይሕዋተይ ብትዕግስቲ ምሳይ ኮይንኩም ብኣልፋ ኦሜጋ ሜድያ ሚኒስትሪ ነዛ ትሪእዋ ዘለኹም ፕሮግራም ስለዝተኸታተልኩም የመስግነኩም ማለት እዩ። እግዚኣብሔር ይባረኽ። እዚ ትሪእዎ ዘለኹም መፅሓፍ ቅዱስ መፅናዕቲ ናይ መፅሓፍ ቅዱስ ካብ ፍለጦ ብቐሺ ብርሃነ ካሕሳይ ዝተፃሓፈና ፅሑፍ እዩ። እምበኣር ከምዚ ጌርና ንመፅሓፍ ቅዱስና ብሾርት ወይ ሜቶድ እንዳተጠቀምና ነቲ ብምስማዕ ነቲ እምነትና ክነዕብዮ ክነበልፅጎ ንኽእል ኢና ማለት እዩ። እግዚኣብሄር ባረኽ። ብዙሕ መንገዲ ኣሎ ማለት እዩ። እስፔሻሊ መፅሓፍ ቅዱስ ንምፅናዕ ብዙሕ ምትብባዕ ደይብልኩም ሕዋት ብስራሕ ይኹን ብዝተፈላለየ ምክንያት ኮታ መፅሓፍ ቅዱስኩም ዘይትንክፍዎ ንምንባብ ዝርሕቀኩም ሰባት ነዚ ብኣልፋ ኦሜጋ ሜድያ ሚኒስትሪ ተዳልዩ ዘሎ ፕሮግራማት እናተፀጋዕኩም እናቐረብኩም እግዚኣብሔር ባረኽ። ነቲ ጌጋትና ገዲፍኩም ነቲ ፅቡቅ በረኸት ዘሎ ምግቢ ናይ ኣምላኽ መፅሓፍ ቅዱስ ክትበልዑ ንሕብረኩም ንዕድመኩም ኣለና። እምበኣር ነዚ ኣዳሊና ዘለና ፕሮግራም ምሳና ኮይንኩም ብትዕግስቲ ትከታተሎ ዘለኹም ኣሕዋትን እግዚኣብሔር ይባረኽ። ኣብዘ ዘለኹሞ እግዚኣብሔር መንፈስ ናይ እግዚኣብሔር ፀጋ በረኸት እግዚኣብሔር ሓይሊ ክሕወሶ ንምነ ማለት እዩ። እዚ ናይ ትግርኛ ፕሮግራም እዩ። ኣብዚ ናይ ኣምሓርኛ ፕሮግራም ከዓ ናይ መፅሓፍ ቅዱስ መፅናዕቲ ናይ ዮሃንስ ወንጌል ምሳይ ኮይንኩም ከዓኒ ብኣምሓርኛ ትዛረቡ ሰባት ፎሎ ክትገብሩኒ ብዙሕ ዘዳለኽዎ ፕሮግራማት ኣሎ። እምበኣር ወንጌል ምሳና ኮይንኩም ኣቀይታይ ክትኮኑ የዕድመኩም ማለት እዩ። ስለዚ ስለዝተኸታተልኩምኒ ብኣልፋ ኦሜጋ ሜድያ ሚኒስትሪ የመስግነኩም። እግዚኣብሔር ይባርኩም። ጎይታ ይባርኩም። እታ ትመፅ ዘላ ናይ መፅሓፍ ቅዱስ ካብ ፍለጦ ክፍሊ 2-3 ፕሮግራማት ተሪፎምና ኣለዉ። ነዛ መፅሓፍ ቅዱስ እዚኣ ዲስካቨር ንገብር ኣለና ማለት እዩ። ኣብ ዝተፈላለየ ግዜ ሕቶታት ናይ መፅሓፍ ቅዱስ ምክንያት ኮመንቲንግ ወይ ከዓ ኢንተርፕሬቲንግ ከመይ ጌርና ኢና ንትርጉሞ፣ ከመይ ጌርና ኢና መፅሓፍ ቅዱስና ነፅንዕ፣ እንታይ ዓይነት መፅሓፍ ቅዱስ ቴክኒክ የድልየና፣ እንታይ ዓይነት መፅሓፍ ቅዱስ ተወከስና ይሓይሽ፣ ንምርዳእ መፅሓፍ ቅዱስ ብናይ ዓይነት ቋንቋ ተንበብና ይሓይሽ ድብል ኮታ ብዝተፈላለየ ዓይነት ሕቶታት ዝተወጠረ ፕሮግራማት እዩ ክህልወና። ንዑ ከዓኒ መስመር እንዳተሓሓዝና ስተ ባስተፕ ፎሎ እንዳገበርና ብዚህ ስትሪሚንግ ሲስተም ተጠቂምና እቲ ፍልጠት ኣምላኽ ክንዕቢ ይኹን ማለት እዩ። ነዚ ክንገብር ከለና ከዓ ፀሎት ክቋረፅ የብሉን። ኣብ ገዛና፣ ብቤተ ክርስትያን፣ ኣብ ዝተፈላለየ ቦታ ብፀሎትኩም ኮንኩም ምሳይ ፈሎ ክትገብሩ ህወትኩም ክትዕብዩ ይኹን ማለት እዩ። እግዚኣብሔር ይባረኽ። እምበኣር ብሰላም ነዚ መፅሓፍ ቅዱስ መፅናዕቲ ስለዝተኸታተልኩም እግዚኣብሔር ይባርኩም። ፕሮግራም ይወዲእ ኣለኹ። ላይክ ብምግባር ሼር ብምግባር ወንጌል ኣምላኽ ክሰፍሕ ክትሰርሑ ይኹን ማለት እዩ። እግዚኣብሔር ይባርኩም። ጎይታ ይባርኩም። ኣልፋ ኦሜጋ ሜድያ ሚኒስትሪ እዩ። ተባረኹ። እግዚኣብሔር ኣምላኽ ምሳኹም ይኹን። እዚ ክተከታተለኹም ፀናሖ መፅሓፍ ናይ መፅሓፍ ቅዱስ ኣገባቡን ኣፀናንዑን መፅሓፍ ቅዱስ ሓፂር ትንታኒ እዩ። መፅሓፍ ቅዱስ ኣመፃፅዑን እዩ። ብቐሺ ብርሃነ ካሕሳይ ሓውና ዝተፈነወ ብነፃ
ወሃብና መጻሐፊው ነዚ ሳይኮንኩም ስለዚህ ተከታተልኩም እግዚአብሔር ይባርኩም ጌታ ይባርኩም ተባረኩ አምላክ መሳኺመኹን ያንኔለይ አይንተና አኻክሪአ አዛና ደስራ